ክቡር ናይ ጥበብ ድራር ዝመጻኹም ኣሕዋተይን ኣሓተይን፣ እንኳዕ ብሰላም መጻኹም። ሓደ ረምታ ዝወፅእ ማዕበላዊ ድምፂ ሽልማት ማለቶም እዩ። ሒዝዋ ዝመፀ ንእስ ዝበለት ቀጣን በትሪ ብኢዱ ብምውዝዋዝ ድማ፣ "እዚኣ ኸ ንዝሓመቁ?" ብስሓቕ ፍልሕ ይብሉ፣ ገለ ድማ ሽቑርር ይብሉ። ጥልመት በዚሕዎ፣ ሰብ ተተጨነቐ፣ ናብራ መሪርዎ፣ ገለ እንተዕገርገረ፣ ምንባር ኣጽሊእዎ፣ ናብ ንቡር ትመልሶ፣ ኣብ ቋሕሰም ሳሒልኻስ ገለ ኣለዎ። በቃ ስምዓኒ፣ ኣነ ኸማን ንዓኻ ክብል እቲ ኩሉ ዘቕረብካለይ ምኽኒት ተቐቢለ ክንድዚ ግዜ ሂበካ። ኣታ ወዲ ስራሕ ኢኻ ደው ኣቢልካና ዘለኻ። ይርዳእካ እንተኾይኑ ጠጠው ኢልና ኢና ዘለና። በቃ፣ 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 ሰሚዐካ ኣለኹ። ጽባሕ ግን ልክዕ ኣብታ ዝበልኩኻን ግዜን ሰዓትን እንተዘይነጢበን ሓውኻ ቁበጽ። ቻው። ናይዚ ወዲ ጽባሕ እንተ ደኣ ወሪደን፣ ናይዞም ተሪፎም ዘለዉ ሰለስተ ሰባት ከኣ ከመይ ገይረ ከም ዘምጾም ጽቡቕ ገይረ ከርእየኩም እየ። ተለማሚደ እንድየ ምስ በዓል ጀንደ ገለ ኮይነ ጓሉ ኮይነ ገለ ገለ፣ ግን እቲ ዝበዝሐ ምሸት ምሸት ቅድሚ ክስታይ ከነብል ብኡ ንዘናጋዕ ስለ ዝነበርና፣ እሱ ስለ ዝኾኑ ብፕሮጀክት ከምዚ ቪድዮ ክስታይ ገይሮም ደርእዩና ኣጽኒዐ። ናተይ ደይኮነስ ናይ ታንኪ ከማን። ኣብ ናይ ታንኪ ሕጂ እስሕበኒ ስለ ዝነበረ እቲ ኣዋሳስኣ፣ ዋላ እታ ካራክተር ኣብቲ ካልእ ኲናት ኣስቴር ኮይና ዝሰራሓታሲ ስጋዕ ሕጂ እቲ ቃላት ዝብሎ ኣብታ ክቋየቆ ከለዋ ምስ ኣዲኣ ክትቋየቆ ከላ፣ "ሰበይ፣ ህዝበይ፣ መን እዩ ሰበይን ህዝበይን? እስኽን ኣቦይን፣ ብፍላይ ከኣ ኣቦይ፣ ኣብ ህይወተይ ክሓኮ ዘይክእል ስምብራት ገዲፍኩምለይ ከም ዘለኹም እምበር ዶ ርድኣኪ እዩ?" ገለ ዝብልሲ ሽዑ ዘጽናዕኩ ናተይ ኣይኮነን፣ ግን ካብኡ ዘጽናዕኩ ሕጂ ናተይ ከኣ እሞ ናይ በዓል ኣቦይ ሳጅን ገለ ገለ ሕጂ እሱ ክብለኩም ኢለ ቀጥታ ኣብ ስራሐይ ኣትየ እቲ ድርእዮ ዝነበርኩ በዓል ወይኒ ክዋሳእ በዓል ታንኪ ሳይ ገይረ። ድሕሪ ናጽነት ግን እዚ ዝብለኩም ዘለኹ በቲ ትፈልጡኒ ማለት እዩ። በታ ኣደ ጀሚርኩም ይኣለካ። ንግስቲ ኣሚነይ፣ ነዛ ሕጂ ምድረ በዳን ሳህራን ትምክት ዘላ ሓድጊ ክትሓርስ እያ ካብዛ ዓለም ብሞት ተፈልያ። መዲና ኣለም ኣቦይ፣ ሓረግ ንግስቲ ሓፍተይ ከይብተኽ ሓደራ፣ ሓደራ እዛ ጓል ኢልካ ርእያ። ሓንቲ እያ፣ ሓንቲ እያ ሓድጊ ናይ ገዛ። ዋይ፣ ትብርኽቲ ጓለይ። ሙሉእ ካንሸሎና ብጉያ ተኣከበ፣ ነናቱ ዘረባ ግምታቱ ሃበ። ሽዑ ዕብይ ዝበለት ጎረቤትና ጠንቂ ሕማማ ኢደ ሰብ ኢላትና። ጀመርናዮ። ጾታኣ ቀይርና መን ኢኻ ክንብል፣ ኣነየ ክትብል ተረባረብና። ንሕና ክንምርምር፣ ንሳ ከተሽካዕልል። ኩላህና ዝገጽና ስፋርኔሎ እንዲመሲል ዘሎ ቁሩብ ፍትሕትሕ ከነብሎ። ብዛዕባ ቴሌፎንን ሰበባን ንእሽተይ ኣዕሊለኩም ነይረ። ድሕሪኡ ናብዚ ዘመነ ሞባይል ምስ መጻና ማለት እዩ። ግደ ሓቂ ምስ ምምጻእ ስልኪ ኣልቦ ቴሌፎን ኣሳልጦ መሊኡ እዩ። ግርም መንብሮ ብቐጥታ ኮይኑ፣ ኣበይ ኣሎኻ፣ ኣበይ ኣለኺ ትበሃሃል። ኣብ ስራሕ፣ ኣብ መንገዲ፣ ዕዳጋ፣ ዓይኒ ምድሪ፣ እንዳ ሓሰር፣ ሲነማ፣ እንዳ ጠሓኒት፣ ኣብ ዝባን ናሕሲ፣ ስታድዩም ኣስመራ፣ እንዳ ልኻይ፣ እንዳ ኣውቶቡስ እንዳበልካ ወዘተ ኣብ ድላይካ ኮንካ ትረኻኸብ። ኣቱም ሰባት፣ ሕጂ ኸ እንታይ ክትገብሩ መጺእኩም? ክትቀትሉኒ፣ ከተሳቕዩኒ ዲኹም መጺእኩም? ሃየ፣ ሃየ፣ ባዶ ቅተሉኒ! ኣብቲ ላዕለዋይ ሰማይ ንዘለኣለም ክዕርፍ! ኣታ ትግርኛ ዘይኮንኩም ትሰምዑ? ትግርኛ ዘይኮንኩም ትሰምዑ? ካበይ ከምጻእኩም ትደልዩኒ? ካበይ ከምጻእኩም? ኣነ ዋላ ሓደ የብለይ። በቃ ግደፉኒ፣ ግደፉኒ። ፈሪደካ። ንኸይትዓቢ፣ ንኸይትሓብር፣ ንኸይትሓርብ፣ ክትፈርስ ተንኮል ክፋእ ትሕሰብ። ሕጂ ግን ተረዲእኒ። ሕልናኻ፣ ሕልና ሕጊ ኣልቦ ስለ ዝኾነ፣ እቲ ዝዓበየ ሕጊ፣ ሕጊ ስጋን ነብስን ኮይነ ከገልግለካ ቃል ኣቱ። ብፍቕሪ ክትነብሩ ውሳነ የሕሊፈ ኣለኹ። ቃንዛኻ ምስ ከውሒ ተራጺሙ ኣባኻ እዩ ዝምለስ እንተ ተደጋጊሙ። ስለዚ ፍሽኽ እባ በል፣ ፍሽኽ በል፣ ንውሽጥኻ ንበር፣ ፍጡር ኢኻ እኳ ዝግባኣካ ሰሓቕ፣ በጃኻ ካብ ሓጎስ ኣይትርሓቕ። የቐንየለይ።